سلام زخبركم تخاتلتي ميرونسات نلو ما عند دما بزعبة حدر استخن الزاربينا مالتي نسو دما انتايو كم زابر استريخم وزلخم دليت فتحي ويكا بحفشا زي ابي ايرترا انمنيو فتحي ويك مص ندليو لوطي اتقنع لوط مالتي نخنا مص انتاي كنغبر علينا زبل بوزحات سبات زقربو لي حتولو نعي طرح زيكونس بوزحات نبوزح سب بحفشا نفس وكف سبو نغزا رؤسو زحات حتولو نسو دما انتايو كمي غيرنا أبي إرترا لوط متزبني أوكي حجي خمي جيرنا أبي إرترا لوط نمتز ولا كون 10 عامات مول تزاريبنا لهم تخنا اتوم زي سمعوا فليطوم زسقطوا سلازخونو كنبلو من نغير يلن اتوم اندارا ايو كامنو زي دليو نبلو نغير يلن مالتي نتوم نايو حق فتح زدليو منسيات نتوم نايو حق أبي إرترا لوط خمتز زدليو سبات غنا بفلاي منسيات اتي منقد فتح انتاي لو مزحتنا حدا بحدا حمش نططات بوحدو كقرب كفتني مالتي نزيا فيديو نتفتيخوما شير لايك ايتحمو قداميتي كنغبرا زغبانا زخونه دلاي فتحي بفلاي من اسي بحالي اب ايرترا لوط يدلي يزبل حيلي كغبرا زلو قداميتي ነገር ሀገርን መንግስትን ፈላሊ ኻምራይ እዚ ማለት ድማ እንታይ መስለኩም ኩሉ ግዜ አሞንጎ ሀገርን አሞንጎ መንግስትን ኖርማሊ ፍልል ያለው ሕጂ اب ኤርትራ ብክልተ ወገን እዩ እዚ ፈላሊ ኻ ዘይምርአይ ክልተ ሳዕበይን ይምጽዩ ናብነት اب ኤርትራ ዘሎ ደገፍት ናይት ኤርትራ ዘሎ ስርዓት ወይ ጉጅለ ወይ ናይ ኢሲያስ ወይ ካናይ መንግስት ኤርትራ ደገፍቲ እዚኦም ነቲ اب ኤርትራ ዘሎ መንግስትን ነታ ሀገርን ኮነ ተባሂሉ ብመደብ አጣሚሮሞ እዚ ማለት ድማ ንምንታይ መስይልኩም ምክንያቱ ኩሉ ግዜ ነቲ መንግስት ክትቃወም እንከለኻ ነታ ሀገር ትቃወም ከም ዘለኻ ገይሮም ክገልጹልካ ስለዝደልዩ እንታይ ገብሩ መስይልኩም ነቲ መንግስትን ነታ ሀገርን ይቃወምዎ ማለት የጣብቆ ከሙጽይቱ ድማ كل جزء نتمنجست أبتنقفل جزء وين تسعة أبتنقفل جزء كم تعود سلزملخو نتزلو مرحي كل جزء أنصار كيعطو نمنتاي اتمنجستن اتهاجرن فلاليوم كريو أي كلهم اتسرعت دما إسياس أفوركي بريزنت إسياس أفوركي دما نملي اتهاجر أبنوسي تقليلوا إذا ما نتدما انتايو نفس وقف صعبي وأملاخنا إسياس بزي إسياس ني إرترا كريلو أبزيك الدرجة أبصحوه أوش تهاجر زلو حزب دما ني إرترا دحر إسياس كسئللا أبزيكل أبدقون نزا أبدق زلو حيلون بزي إسياس ني إرتراس انتاي كتكون يايلو 5 شغل جيرو نمنتاي زخوينو مخنياتو بريزنت إسياس ويكاتب إرترا زلو سرعاتن اتهاجرن أب حادث لزتورنفو مالتي لبا مرح نيرو انت زخون كن هاجر كاليو مريحنتن منقستن كأخالي إلو منتصار نيرو مالتي كم كل هاجرات unfortunately العدل لاي قبرنان إسياس ني إرتران نتا إسياس تبلش من أب حادث أبيغون كموصيتو دما اتوم ناي إسياس أملخت ወይ ደገፍቲ ወይ ሰዓብቲ እንደህር ኢሲያስ ተነቅፋለኻ ቀጥታ ምሳኻ ናብ ደምነት ካአቱ ይኹሉ እዮም ምክንያቱ ኤክስትሪሚስት እዮም ኩሉ ግዜ ዝበዝሑ ኣምለኽቲ ኢሲያስ ይዝም ዘሎ ሕጅ ዝተውዕሉ ይኹም እሶም ምስ ግዜ ክንፈላልዮም ኢና ኣደለይት ፍትሕ ከንታ ሽግር ይዘሎ ታ አንድ ፖይንት ነዚያ ሓደ ደላይ ፍትሕ ድማ በቲ ብስርዓት ኢሳያስ ወይ ካ ብስርዓት ኢሲያሲዝም ዝወረዶ ማህሰይቲ መከራ ስቃይ بهاجرو خمسة ورا دقيقة حسب جميل إذا ما لتدما نهاجر نت منجستن بحد أكل كريم مس جمرة نتا مريت عدبو نتجيل نتا بوتاتو نت تاريخ ناتو بملو كتسيانو جميل سلام انتاي مغنياتو نت منجستي كافت هاجر كفليو يكعنا كم توتسيتو ات منجست بإرتراز اللو دما كل جزء نت ناتو مريح نت إسياسيزم تايز قبر مستنايت حزب نجر كم زت أمريو كم السلز فتن ات منجستن وي إسياسا فوركن بريزنت إسياسا فوركن حزبي إرتران كابزو فالالو إسرع عمت كيروم يوم مخنياتو نخلت يوم كراخب زغل زخونة جمد يلن اتجمد أكل تشحن حدن بايتو بمفرست حنسابنا حوارن تبنت إيشي حزبي إرترا نيسا يزحت تحطو يلن حكمنا انتسينو نحنا أواتينا نتركي لان صدو حزبي إرترا شكور انتسينو كابدق بقوماتا تسعنا ني إرترا ينان صدو إنرجي انتسينو إلكتريك انتسينو نحنا سولاري نان تغللو سلازي كله تمنقصو ملوسو زغل زنبرا حطو كيف تنا نحنا كنملسو جميرنا سلازي اتهزبي مستمنقس زلو ركب توتالي كابز بتخ اسرع عمت جيري نقرقن اتمنقستي مستعدي زلو ركب ويدما مستهزب ركب كم زلو قن كل جيزي يزو قسقس كموصيتو دما اتدلاي فتحي بحالي نتا هاجر مستمنقست بمطبع تقلالا نتا هاجرن نتخلو ناتي يزبلو نتخلو اب إرترا تصبح نقوس يدليني يزبلو نجر كي ترفا كتصيونون انصارو خطقن تراي سلازي نفس وقف دلاي فتحي انت داخن عوت كوينا انتاي كنقبر لنا قداميتي هاجرن
መንግስትን ሃገርን ስርዓትን ሃገርን ኢሳያስን ፈላሊና አብ እምሮና ክንቆምጦም ኣለና ምክንያቱ ፕራክቲካሊ ዝተፈላልዩ እዮም ህዝቢ ኤርትራን እታ ሃገርን ምስ ኢሳያስ ርክቦም 20 ዓመት ገይሮም ካዝበትኩ ፕሬዝደንት ኢሳያስ አፈወርቂ ካብኒ ኤርትራ ዘለዎ ሕማም ካብኒ ኤርትራ ዘለዎ ፍቅሪ ካብኒ ኤርትራ ዘለዎ ተወፋይነት ንኸባቢና ንጎደቦና ንኢትዮጵያ ንሱዳን ዘለዎ ፍቅርን ተወፋይነትን ይዓዝዝ ስለዚ ተፈላልዮም እዮም ንህዝቢ ኤርትራ ፕሬዝደንት ኢሳያስ ሕቶ ይምልሰሉኒ ሕቶ ልምዓት ሕቶ ፀዓት ሕቶ ማይ ሕቶ ኩሉ ነገር ኣይምልስኒ ስለዚ እቲ ኢሳያስ አፈወርቂ ዝመርሖ መንግስቲ ምስ ኤርትራ ዘሎ ህዝቢ ካብ ዝፈላለ እንሆኮ 20 ዓመት ኮይኑ ስለዚ ሃገርን መንግስትን ስርዓትን እዚኦም ፈላሊና ክንቆምጦም ኣለና ኣብ ሓንጎልና ሽዑ ተቃውሞናን ታርጌትናን ናብ ፕሬዝደንት ኢሳያስ አፈወርቂ ንሱ ዝመርሖም ካብ 5 ዘይበዝሑ ጉጅለታትን ንገብሮ ማለት እዩ ትቅፅል እንታይ ንምንታይና ኣብዚኣ ናይ ጉጅለ ንምንታይና ጉጅለ ኢልናዮም ምክንያቱ ምስሙሉ ተጋዳላይ ምስሙሉ ስንኩል ምስሙሉ ኣብታ ሃገር ዋርሳይ ምስሙሉ ነታ ሃገር ክብል ዋጋ ከፊል ኢሉ ዝኣምን መራሒ ሓይሉ በሎ መራሒ ብርጌድ በሎ ቦጠሎን በሎ ኮሎኔል በሎ ክትበኣስ ይብልካን ምክንያቱ ንሶም ኣተግበርቲ ትእዛዛት ዳእምበር ፖሊሲ ዘውፁ ኣካላት ኣይኮኑ ኣብ ኤርትራ ነቲ ዕላማታት ዘተግብሩን ዝመርሑን ዓዲ ዘጥፉን ካብ 5 ዝበዝሑ ኣይኮኑን እቲ ዝተረፈ መብዛሕትኡ ብጓይ እንዳበለ ኣረቁ እንዳሰተየ ከይፈተው ትእዛዝ ዘተግብር ንዑ ፈሊና ክነውጾ እንተኽኢልና ነቲ መንግስት ጥሩሑ ክነትርፎ ኢና ብኸምዚና ንቃለስ ትቕፅል ነጥቢ ካልአይቲ ነብሲ ወከፍ ደላይ ፍትሒ ከስተውዕለላ ዘለዎ አንጻር ልኡላውነት ሃገርካ ዝኾነ ሓይልታት ድማ ምኹናን ኩሉ ግዜ እታ ንመጻእ ንደልያ ዘለና ኤርትራ እታ ንደልያ ዘለና ሃገር እንተዳ ሶቨርኒቲ ናታ ዘየለ ኮይኑ ከም ቃዛውያን ንኸውን ማለት እዩ ጋዛ እዞም ፍልስጤማውያን ሃገር ስለ ዘይብሎም እዩ ኩሉ መከራ ስቃይ ወሪድዎም ዘሎ ኣስተውዕሉ ወሪድዎም ዘሎ ክብል ከለኹ እቲ ኩሉ ዝገብርዎ ዘለው ነገር እንታይ ንምርካብ ኩርዳውያን እንታይ ክገብሩ እዮም ቃል ስልዒሎም ሃገር ምህላው ቀሊል ነገር ኣይኮነን ሕጂ ብዙሓት ሰባት ነዚ ኣርጊመንት ያምፅኦም ሃገር ብዘይሰብሉ እዮም እቲ ሃገር ሰብ ይውሕድ ይጠፋ ኣሎ የስ ሰብ ግን ኣለዋ ከምኡ እንተዝኸውን ነይሩ ሃገርካ መሬትካ ኣገዳሲ ተዘይከውን ነይሩ እቲ ንስኻ ፅባሕ ንጎ ኣብ ኤርትራ ከተኽሎ ትብሎ ዘለኻ ዲሞክራሲ ፍትሒ ስራሕ ትምህርቲ ኣብ ኤሮጳ ረኺብካ ያለኻ ደን ንምንታይ ዳ ትቃለስ ኣለኻ ዋይ ውድ ዩ ፋይት ንምንታይ ኻ ፋይት ትገብር ዘለኻ ንምንታይ ኻ ፍትሒ ክረጋገፅ ዘሪኻ ፍትሒ ተኾነ ኣብ ሆላንድ ኣብ ጀርመን ኣብ ዓዲ እንግሊዝ ረኺብካ ዜግነት ረኺብካ ስራሕ ረኺብካ ትምህርቲ ረኺብካ ገንዘብ ረኺብካ ቫኬሽን ትኸይድ ኣለኻ ዋይ ዱ ዩ ኬር ብዛዕባ ኤርትራ ደን ቢካውዝ ሃገር ማለት እቲ ኣታችመንት ማለት እዩ እቲ ባህልኻ ትዕቅበሉ ስምዒትካ ቋንቋኻ ዓድኻ መሬትካ ሓመድካ እዚ ብምሉእ ምሳኻ ምትእስሳር ኣሎ ስለዚ ኢኻ ትቃለስ ዘለኻ ስለዚ ልኡላውነት ኤርትራ ኣብ ዘይህልወሉ ግዜ እቲ ንስኻ ክትተኽሎ ትደሊ ዘለኻ ፍትሒ እቲ ንስኻ ትብህጎ ዘለኻ ዲሞክራሲ እቲ ንስኻ ትሃርፎ ዘለኻ ዕቤት ቁጠባ ኣበይኻ ክትረጋግፁ ንኣብነት ኢትዮጵያውያን እንተዳ ንኤርትራ ወሪሮም ሒዞም ዓሰብ ሒዞሞ እቲ ስትራቴጂካዊ ቦታና ኤርትራ ኣብ ትሕቲ ቁፅፅር ካልኦት ሓይልታት እንተወዲቑ ንስኻ እንታይ ሒዝካ ኢኻ ነታ ሃገር ሕልምታትካ ራእይታትካ ዲሞክራሲኻ ቁጠባዊ ምዕባለኻ ክትገብረላ ምክንያቱ ኢሳያስ ኣፈወርቂ ኣሊኻ ዝሓሸ መንግስቲ ክትከውን ኢኻ ትቃለስ ዘለኻ ዝሓሸ ዘይትኸውን ተኾንካ ንምንታይ ንኢሳያስ ትቃወሞ ኣለኻ ህልኽ ፅሊ ቂም ኤኮ ስለዚ ፍትሒ እንተደሊና ክንገብራ ዝግባአና አንጻር ልኡላውነት ሃገርና ዝኾነ ሓይሊ ክንኩንኖ ይግባእ ምክንያቱ እታ ልኡላውነት እታ መሬት እታ ሃገር ንሳ ናትና ንሕና ድማ ናታ ኢና እቶም ኣብኣ ዝወደቑ ድማ ኣቦታትካ እዮም እቶም ንዓስ ተቃለሱ ይሕዋትካ እዮም ሶ ንስኻ እቲ ዓዲ እንተዘየላ ንስኻ በይትህሉ ኣይትህሉን ኢኻ ንኣብነት ኣብ 1965 ከባቢ ኣብ ግዜ ፌደሬሽን ሃይለ ስላሴ ቅድሚ ሃይለ ስላሴ ፌደሬሽን ምፍራሱ ኤርትራ ፉሕፉሕ ዝብል ትካላትን ቁጠባን ነይርዋ ሃይለ ስላሴ ሙሉ ብሙሉ ንኤርትራ ምስ ተቆፃፀራ ድሒሩኻ ደርጊ ምስ ተቆፃፀራ ግን ኩሉ ናይ ኤርትራ ትካላት ካብቲ ዝነበሮ ኣዝዩ ለጠቂሉ ስራሕ ኩሉ ከዓ ናብ ዝተሓተ ደረጃ ወሪዱ ቅድሚኡ ግን ኢትዮጵያ ኣብ ኢትዮጵያ ማእከል ሃገር ኣብ ማእከል ኢትዮጵያ ዝነበረ ምዕባለን ኣብ ኣስመራ ዝነበረ ምዕባለ ኣብ ኤርትራ ዘራኽብ ኣይነበረን ሶ ሃገርካ ድሕር ብካልኦት ባዕድታት ተወሪራ ፅባሕ ንጎ ንስኻ ትተኽሎ ደሊኻዮ ዘለኻ ኩሉ ክትግብሮ ይትኽእልኒ ኢኻ ስለዚ ኩሉ ዘለካ ፅልእን ቂምታን ኣወጊድካ አንጻር ልኡላውነት ኤርትራ ንዝኾነ ሓይልታት ትኹንኖም ምክንያቱ እቲ ህዝብን እቲ መሬትን እቲ ሃገርን ሒዝካ ኢኻ ብልፅግናን ምዕባለን ክትገብር ደሊኻ ዘለኻ ስለዚ ትራይ ቱ አንደርስታንድ ዲስ ፖይንት ማለት እዩ ሳልሳይ ኣብ ታሪኽን ክብርታትን ዘለና መርገፂ ንጹር ክኸውን ኣለዎ ንምንታይ መሲልኩም
ሃገራት ብመሰረቱ ልብወለድ ጀስት ንኣፍልጦ ኾነኩም ናይ ኖቫል ሃራሪ ሳፒየንስ መጽሓፍ ንኸተንብብዋ ልዕሊ 80 ግዜ ነጊረኩም ግን ኣይንበብኩማን ሕጂ እውን አንብብዋ ሃገራት ልብወለድ ናይ መወዳእታ ብዛዕባ ሃገራት ዝተዛረበ እዚ ሽሙ ሃበኒ ሕጂ ረሲዕ ኣለኹ መወዳእታ ግን እንታይ ኢልዎ ሃገራት ኩሉ ግዜ ኢማጂንድ ኮሚኒቲ ማለት እዩ ሃገር ማለት ብዙሓት ሰባት ኣብ የእምሮኦም ዝፈጥርዎ ዛንታ ማለት እዩ ብሕፅር ዝበለ አንፎርቹኔትሊ ግን ንሕና ዕድል ክንገብር እቲ ኣፍታ ሃገርና ታሪኽ ኣለና ትፈልጡ ኢኹም ምሽ ሃገራት ታሪኽ ፋብሪኬትድ ከም ዝገብሩ ምክንያቱ ህዝብታት ክጥመሩ ተኮይኖም ልብ ወለድ ከሉ ኣለዎ ሕጂ ንኣብነት የህባይ ካብ 150 150 ክእከቡ ክእሉ እዮም 1 ሚልዮን 2 ሚልዮን 3 ሚልዮን ህዝቢ ግን ኣብ ሓደ ክጥርልፎ ተኾንካ ኣዝዩ ዓቢ ፊክሽን የድልየካ ዳትስ ዋይ ድማ ፍራንስ ልብ ወለድ እያ ኣሜሪካ ልብ ወለድ እያ ገንዘብ ልብ ወለድ እዩ ኩሉ ፊክሽን እዩ አኮርዲንግ ቱ ሳፒየንስ ማለት እዩ ስለዚ ሃገር ታሪኽ ድማ ነቲ ኣፍታ ኢማጂንድ ኮሚኒቲ ዝበሎ ወይ ከዓ ኣፍቲ ናይ መወዳእታ ባይ ዘ ወይ ፍሬድሪክ ኣንደርሰን ይኹም ኢልዎ ኣብ መወዳእታ ዘስመረሉ ማለት እዩ ፍሬድሪክ ኣንደርሰን ከምኡ ኢሉ ይገልጽዎ ሶ ኣብ መወዳእታ ሃገር ታሪኽ ኩሉ ግዜ ነቶም ኣፍቲ ማእከል ናይቲ ሃገር ዘለዉ ህዝብታት ኣጣሚሩ ሓደ ውሁድ ዝኾነ መንነት ንኽትሰርሕ ዝሕግዘካ ዝዓበየ ረቋሕ እዩ ናይ ሓባር ታሪኽ እንተዘይብልካ ሓደ ወዲ ተሰነይን ሓደ ወዲ ሰንዓፈር ሓደ ወዲ ስመራን ብኸመይ ክራኸቡ ይኽእሉ እዮም ንሰለስቲኦም ዘራኽቦም ዛንታ እዩ ቢካዝ ዊዝኣውት ሂስትሪ ወዲ ሰብ ኣብ ሓደ ክመፅእ ኣይክእልን እዩ ወዲ ሰብ ካብቶም ካልኦት እንስሳታት ካብቶም ኣሕዋቱ እንስሳታት ዝፈልዮ እንታይ ዛንታ ክፈጥር ክኢሉ ኩላትና ክንሰማዓሉ ንኽእል ልቢ ወለድ ክንፈጥር ክኢልና ንሕና ግን ልቢ ወለድ ኣይኮነን ንብለኩም ዘለኹ ንሕና ብመሰረቱ ታሪኽ ኣለና እቲ ናይ ሰውራ ታሪኽ ናይ ህዝባዊ ግንባር እቲ ኩናት እቲ ብምሉእ ንሱ ንሃገር ንምቋም ወይ ድማ ነቲ ንደልዮ ዘለና ኔሽን ክንከውን ንብህጎ ንቃለሶ ዘለና ዓብ ረቋሕ እዩ ስለዚ ንምንታይ ታሪኽ ዘገድሰና ታሪኽና ስለ ዝኾነ ኣይኮነን እንታይ ደኣ ብዘይ ንሱ ኣዕኑድ ናይቲ ሃገር ከተቕውም ኣይትኽእልን ኢኻ እቶም ህዝቢ ኣብ ሲምቦልስ እዮም ዝኣምኑ ምልክታት ትምህርትታት እቲ ዶባት እቲ ሕንፃፃት እዚ ብምሉእ ኣብ የእምሮ ዝርከብ ነገር እዩ ኣብ የእምሮ እንድሕር ሰጢሙ ክቕፅል ኮይኑ ድማ እቲ ዘሎ ዛንታ ከጉልዓልዕ ክኽእል ኣለዎ ንሕና ዛንታ ኣለና ብዙሓት ሃገራት ግን ፋብሪኬትድ ይገብሩ እዮም ዛንታ ጅግና ይፈጥሩ ኣሜሪካ ንኣብነት ብመንገዲ ሆሊውድ ጌራ ማዓጀጋ ንፈጢሩ ሆሊውድ ራምቦ ገለመለታት ስፓይደርማን መዓት ንዓለም መድሑን ኮይኖም ክሳብ ዝስምዑና ኣክተራት ፈጢሩ እዚ ድማ ነቲ ኣሜሪካዊ መንነት ሓይልን ድርዑን ኮይኑዎ ተዘይኮይኑ ግን ዶባት ምልክታት ባንዴራታት ኩሎም እዚኦም ወላ ሓንቲ ትርጉም የብሎምን ምክንያቱ ካብ ኤርትራ ናብ ትግራይ ካብ ኤርትራ ናብ ሱዳን ምስከድካ እቲ ሓመድ እቲ መሬት እቲ ጎቦ is the same how do you know ሱዳንን ኤርትራ እንታይ ይፍልየን ብጀካ ወይዘር ካልእ ዝፈልየ ነገር ይብሉን ሶ እቲ ዶባት ኣበይ ዘሎ ኣብዚ እዩ ዘሎ ኣብዚ ዘሎ ዶባት ኣብዚ ዘሎ ሃገርነት ዝብል ኣምር ፀኒዑ ክቕፅል እንተኮይኑ ድማ እቶም ህዝብታት እቲ ዘለዎም ታሪኽ ዛንታ ንዑ ከም መበገስ ረቋሕን ጠማረ ሓይልን ተጠቂሞም ኣብ ዝለዓለ ደረጃ ጠርዙ ክበፅሑ ይኽእሉ ናይ ሓባር ታሪኽ ናይ ሓባር ጅግንነት ዘለዎም ህዝቢ ጠሚርካ ኣብ ሓደ ደረጃ ክተብፅሖም ትኽእል ኢኻ which is ከም ዝናትና ማለት እዩ ሶ ሳልሰይቲ እንታይ ናይልና ኣብ ታሪኽን ክብርታትን ዘለካ መርገፂ ንጹር ክኸውን ኣለዎ ካልእ ብዝቐለለ ኣብነትካ ኣብ ኤርትራ መዓት ዝሰንኮሉ ኣለዉ ነዛ ሃገር ክብሉ መዓት መስዋዕቲ ዝኸፈሉ መዓት ተጋደልቲ ኣለዉ እዞም ብምልኦም ኣቦታትካን ኣሕዋትካን መንእስያት ካብ ተጋደልቲ ጀሚርካ ክሳብ ዋርሳ ይከኣሎ ገለመለ ብምልኦም እዚኦም ንሃገረ ኤርትራ ክብሉ እዮም መስዋዕትን ቃልስን ኣካይዶም ስለዚ ነዞም ሰባት እዚኦም ድማ እንድሕር ንታሪኽ ህዝባዊ ግንባር ንታሪኽ ገድሊ ንታሪኽ ሰውራ ንታሪኽ ዋርሳይ ንታሪኽ ገለ ንሃርም ኣለና ምዞም ሰባት እዚኦም ቀጥታ ኢና ንራፀም ዘለና ምክንያቱ እቲ ኣብ ታሪኾም ሓደ ተሪፍዎም ዘሎ ኣብ ህይወቶም ዝንየትሉ ነገር እቲ ንገዛእ ህዝቦም ክብሉ ዝኸፈልዎ መስዋዕቲ እዩ ንሱ እዩ እቲ ኣብ ውሽጦም ዘሎ ሓደ ኣለና ዘብሎም እቲ ሓደ ኣብ ህይወቶም ዝረኸብዎ ወይ ክረኽብዎ ኣለና ዝብልዎ ንሱ እዩ ንሱ ተመንጢልናዮም እዞም ሰባት እዚኦም ባዶ እዮም ምክንያቱ ካፍቲ ሃገርን ካፍቲ ህዝብን ካፍቲ መንግስትን ብፍላይ ካፍቲ መንግስቲ ፃማ ይረኸቡን እቲ መንግስቲ እኮ ደርቢዎም እቲ ሓደ ክንምንጥሎም ዘይብልና ድማ እቲ ታሪኾም ንዓና እውን ስለ ዘገድሰና ታሪኽና ስለ ዝኾነ ስለዚ እቲ ካልኣይ ረቋሕ ድማ ነዞም ኩሎም ተጋደልቲ ስንኩላን ስውዓት ዋርሳይ ብምልኦም እዚኦም ክንከስቦም ኣካልና ስለ ዝኾኑ እንታይ ክንገብሮም ኣለና ንስለዚ ሃገር እዚኣ ዝኸፈልዎ መስዋዕቲ ንስለዚ ሃገር እዚኣ ዘሕለፍዎ መሪር መዋእል
أبزانتنا نزنت ألت زتورقن نزنت ألت دما زير الساعة تاريخ مخانون دقاقنا خنقرهم علنا نحنا دما نعوم تسامة خنكفل السوم تسامو كرخبمو إتهاجر دما كولد نولدو نزقلقلوان واقا نزخفلوان واقا تهاجر تكون نكالس كم زلنا نردو أمودة دما كنعوت نغل رابعي أب حدنتن حبراو فتح المؤمن كل جزء أب حدا هاجر نحنا فتينا تسألينا بزحنة زلنا هاجرنا إذا دايفرسيتي زدما نابت باقينا خنقيرو خنقلالنا سلازي أبي إرترا الندلي لو تقدما نقولهم أوشت عدنا زلو زيغاتاتنا نقولهم أبقمت زأتو كالسك خونا له حدنت زبل أمر انتاي ترقم حدنت مالت حد مخان مالت هيكونن أنا مسجد كيدخ سجري إسخا بيت كريستياني متي خد تسأل مالت هيكونن إسخا مسجد كا أنا بيت كريستياني نسخا أب عدخا أنا أب كتماي إسخا بعدخا قال خوينا أفت مسرتاو عنود نايت هاجر جن حدينا أب لولاونتا أب أنس أراز جبر ورار أب قطبا نايت هاجر أب معر عدلات تبصحنت زيغاتات دما معرئنا مالتي سلازي حدنت مالت انتاي حدا غوربيتي كوصعن كلو أنا عقب كبلالنا أنا كوصعن كلو دما غوربيتي عقب كبلالو حدنت غيرنا مالتي that's حدنت إذا يونيتي زي إذا تمرات إذا دما finally أفتح هاجر نمصو لوطي نابنت نحدا أوراجا غواني خا نتا حدا ندحر عبي خايو أبلونغ ترم تحدا أوراجا حدا معلتي أنصاركا خلعن أنصاركا خيتلعل طرح أددا حمام طميتن انت خوينو نسخا خبت حمام ناص أيتخونن يخا because لومي عالم تتححزه إذا أنا بحن تقشت تتصرزلا بتكنولوجيا عالم حوخا سيترف أوشت هاجركا زلو أب غودوبخا أب سودان أب إثيوبيا زلو خمان كطعمون كلو يزحشكا تزي كوينو سدتنيا خوينو مصي خشغركاي ورار خوينو مصي خشغركاي سلازي تا رابعيت انتها أب حدنتن حبراو فتحن مؤمن إزيئن نطبطات إزيئن تغيرنا قالسنا أب حصير غيزي لوط خمص يخل حنشيتي ناي موداتا لوطي بوشت عدي كل غيزي باور أوشت إيرترا يزلو حيلي أب حفاش يزلو حفاش أفت مسمر انت سطيمو زخون عينت قالسي عوتي حزباو جنبار قالس تعويتو بخمي ثوراتات بخمي تعويتهم أب وشتي حزبهم سلست عقوبيهم معقوبينا دندن صح غوبو دندن امبا دندن انتنيرو سلامنتا خا نسخا معقوبيخا أب وشت إيرترا زي تغبرو لوطي بوشت عدي مينس أب إيرترا معات نمسوعتي واغا خوفيو عدوم كدحون ستوفي زيغاتات اللو نزوم زيغاتات زيوم إنكاريج مقبار سمرت مفتار تمرت سنسلت مفتار نتعدل لوط خنمص لوط عم نمص أفت هاجر كقلاطف يغن لازم أفت هاجر نديليو زلنا لوطي مستفت عد زلو وهدت كفتر كخلالو قانقوا نايت وش تعد زلو زيغا كنزاربن كنسمعنا لنا نتوش تعد زلو هرمتات لبي كنستوعلو لنا نعون تستوعلنا له نعون تسمعنا يو كنعوتلو زي نخد ابنت يلن لوطي بوش تعدي مغنياتو اتمنغسي اتسلطان اتحايلي اتهزبي اب ايرترامبر اب تግራይ اب عدم حرا اب اورومو اب سودان يلن سلازي አዲስ አበባ ሆንካ ወንጪፍካ ተጽሖ እምኒ የለን ምስ ጎረቤት ሀገር ተሐንጊትካ ተምጾ እምኒ የለን ኢራናውያን መራሒዮም ምስተቀትለ አሜሪካን ጻሮ ምስተሰት እስራኤልን ጻሮ ምስተሰት ህዝቢ ኢራን ይጥመር ይዘሎ ህዝቢ ኢራን ይሰምር ይዘሎ ኩይናት ወራር ኃይል ሁሉ ጊዜ ነትፍተ ዓዲ ዘሎ ኃይሊ መሊስ ይዘትሮ ህዝቢ ኤርትራ ድማ ብባዕድ ኾንካ ትመጾ እንትኾንካ ዝኾነ ህዝቢ ምስ ባዕዳውያን ጸላእቱ ኾንካ ክትወሮ ተሐስብ ተለኻ ምስ ትቃለሶ ዘለኻ ስርዓት ኮይኑ ዝቃለሰካ ስለዚህ ለውጥ ውሽጥ ዓዲ ማለት ነቲ ውሽጥ ዓዲ ዘሎ ህዝቢ ውደባታት ምግባር ውደባታት ክትገብር ተኾንካ ድማ ነዚ ኣብ ደገ ዘሎ ኣብ ዲያስፖራ ዘሎ መንእሰይ ዓዱኻ ኣቱ ምትብባዕ ሃገርካ በፂሕካ ምጻ ተቃዋማይ ኮንካ ኣብ ሜድያ ሆሆ ይትበል ውሽጥ ዓዲ እቶ ሰንሰለት ፍጠር ርክባት ፍጠር እንዳበልካ ኣብ ውሽጥ ዓዲ ሰንሰለት ምፍጣር ነቶም ሰባት ወዲብካ ብገንዘብ ዲ ብኻልዲ ነገር ደገፍ ዘድልዮም ብዓቢኻ ብዕላማኻ ምድጋፍ ነዝም ደገ ዘሎ ኣብ ዲያስፖራ ዘሎ ደጋፊ ህግደፍ የዝብል ረብሓ ዘይብሉ ድማ ዋላኮ ኣብናትካ መስርዕ እንተዘይሰለፍካዮ ጸላኢኻ ከም ዘይከውን ትገብሮ ዲስማንትል ትገብሮ እዚ ማለት ድማ ብዕላማን ብምእማንን እስኻ ንኤርትራ ትቃለስ ከም ዘለኻ ንድሕነቱ ዝተወፈኻ ምዃንካ እንተ እሚንካዮ ደን እንተ ወሓደስ አንጻርካ ይዕጠቕኒ ከምዚ ጌርና ኣብ ዝሓፀረ እኳ እንተዘይበልኩ ኣብ ዝነውሐ ግን ለውጥ ዘይነምፀሉ ኣብነት የለን እቲ ድምፂ ሓደ እንተኾይኑ እቲ ህርመት ብሓደ ካርም ተጀሚሩ እቲ መስርዕ እንተሰጢሙ
ዓወት ኣብ ቀረባይ እዞም ብኸመይና ለውጢ ክነምፅእ እንታይና ክንገብር ድለ ደሎ ትብሉ ሰባት እዘን 5 ነጥብታት ረኣይዎን እሞ በእንካታ ይቐኒለይ